راديو إيرنا عزو السلامتنا تقبلوا أبسفلالي كورنعات عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلومي ربو إسران حموشتن حدار كل التشحن إسران فنوى راديو إيرنا كموت روب زينا يجمر فلما أرستاتو أبالات ستة إتوبيا بحوحات حقازو نيروم نزبلوهم تقاومتي إرترا يهدنو مهلاوم تحبيرو نبرتي حد كوابيتات أسمرا كاب أبايتوم كي واتسو متنقاطات وهيبو كبل إمباس أمريكا كاب أسمرا قليتسو أبقماقم بحر صومال حموشتا يمنوين قففت عسا تحيلوم راديو إيرنا ناتا دمت إرتراويان علتاو زينا أبالات ستة إتوبيا أباديس آواز مدبروم بهوحات يمولو نيروم نزبلوهم تقاومتي إرترا يهدنو مهلاوم منشتات كبتغتما حبيروم بمسرتهم منشتات نابريدي إرناز لأخو حبريتا أتوم تقاومتي أكلات ببسحية زوترو يوم نابستبهالك كوابيتات الناتملالسو من قصقاساتهم يكتاتلو مهلاوم أرديهم أتوم ودبات كم بتصحفتن كالإنز تقومولو زنبورو حيالو أبايتون يكتاتلون نزت أنحوهم سواد دما يحزون مهلاوم اتحبريتا بتوسخي تقيسو زبسحو قدات نايز زكايد زلو هادن تقاوم تحيلتات عفرن كنامان مخانوميم تملكيتو يخون مبر سمات يخون مننت بحيلتات إتوبيا تسطانا يستتحزو إرتراوين تقاومتي راديو إيرنا كترغاقصو أي كالتن منقس إتوبيا أقدمو أب معراب تقراي كواب حمورازن كساقصو زنبورو تقاومتي إرترا زتقامولو زنبورو تبناجو 5 أكبه بوغعي قليتيو نبرتي حد كوابيتات أسمرا بعسران سلستن حدار مشات كاب أبايتوم كي واتسو زتنقق حبريتا بمنقس 5 تحبروم أبس مراز مدبرو إمباس أمريكا أوق عوي مربب حبريتو لطيفو اتي إمباسي أبس مراز ركبو زيقاتاتو زيد اللي منقس أسكاب مقبار كوطابون تلابيو اتي مقنيات أي تفلتن يخون مبر دحريتي أب بحر دارس سخايدة دبدب كاب تقراي ستونج أفرو كيتات أسمرا كعلي بيخيلي زبل سقات كمزلو أبتا كتما بسفيحو يزربو الليو أبقماقم بحر صومال بوحدو حموشة يمنوين قففت عسا تحيلوم كمزموتو تحبيرو حيالو يمنوين قففت عسا بإسران سلستن حدار بحيال هو بولان معبلن تدفقو ناب كل ما يرسم حدار بونتلان دحر متاوم يوم دهيوم تفئو دحيرو سبسلت أن يتم حدار بزهبو مقلتي بوحدو حموشة خبقاتهم كمزموتو الرقاقيتهم إذا خمزيلون كلو أم معرباوي يمن زبا حديدا بستتعو دنتاوغي حموشة سوات كقتلون كلو شوعت دما قوسيلوم اتنوتاوغي حتز تخلو مخانو أنصارو زقالسو زلو حيلتات وقيسهم زخبركم سمعتنا زينا أبستفتي ملو راديو إيرنا ناتا دمت إرتراويان داقماي سلامتنا تقبلوا زخبركم سمعتنا كاتيلو زقرب مدبنا أفريقيا أبسو موزيك خون سنة مكتل راديو إيرنا أب تقراي زكايد زلو كينات يغتصل أب لعلي سبقاونت بدل تفتي مخيكون يسقا بسلست حدارنا يزحزنا يوزلنا ورحي أب إتوبيا كل التقراز جمرة أمونغو مرحنات هزباو ويانا حرنت تقراي مالته حتن سراويت مكل خل اتهاجرن زقبر زلو كيناتي قتصل بمهلاو أب مونغو أب العلي استقرقره هزبي بفلات وي بدي فلات سبقاو بدل كيف تسمت سقيو خمزلون درون تفتي مكخون كم زغقل حيالو معكنا الزينان محبرات كبر سنين تتابقتي سبقاو مسلاتن يقلت ألوا كوينات دحر مجمارو أب تقراي زنبرة أقلقلو التليفون إنترنتن إلكتريكن كمون كابن نابن كل التقراي زقبر زنبرة موقع عزيا مدرن سماين ملؤ بملؤ تعاتي بمهلاو كمون كاب كلو نتسا زخونا حبريتا خباز خلا معكنا الزينة أبتا كل الكياتوات خلكيلن بمهلاون أبايتا أبل علز بزور زولو بدل يخون من مزبالات بقبو المفلاتو أتسقا مغير والو بازي مغنيات أب كل التقراي جاملاو هلكيتون تفتي مكخون كم زخقل أب بريطانيا زمدبرا معكن زينة تيليغراف سكفتا أقليتا أب مونغو كل التقراين كل الأمحران نعمتات زغتسألة أول كايتن رايان نايمريت مسحاب كم تصنحميو زقلات بزم خنيات أمونغو كلتيوم هزبتات تسألن كرحنتن كنهار تسانيحو اتزا السحاحب مريت أمم حدار كل التقراي زركبو مخانو من لشا كل الأمحرا مريتنا نمملاس بزبل أبقون سراويت مكل خال مأكلاي منقست بمسلافي واقولو بزي دما أبتوكينات بزيكا بقبوز تعلمو والتهادرات 10 تشحات عطقات من لشا يساتفو بملاومو بتسألست وحطبو مخانوم جاملا وهلكيت كيف تصمو لعل سقات هالو
ገለ ምንጭታት ከም ዝሕብርዎን ድሮ ኣብ ልዕሊ ሰላማውያን ሰባት ትግራይ ቅትለት ተኻይዱ ከም ዘሎ ይግለጽ ኣሎ። ንማዕከናት ዜና ናይ ስራሕ ፍቃድ ዝህብ በዓል መዚ ኢትዮጵያ ንኣገልግሎት ዜና ሮይተርስ ሂቦ ዝነበረ ናይ ስራሕ ፍቃድ ክስርዞን ከሎ ንቢቢሲን ኣገልግሎት ዜና ጀርመን ዶቼ ቬለን መጠንቀቕታ ሂቦ። ከምኡውን ኣባል ቅልውላው ዝከታተል ጉጅለ ክራይሲስ ግሩፕ ተንታኒ ህልው ኩነታት ዊልያም ዳቪሶን ሃገራዊ ዝርርብ ክግበር ድሕሪ ምጽውዑ ናይ ስራሕ ወረቐቱ ክስረዝን ከሎ ካብ ኢትዮጵያ ከም ዝወፅእ ድማ ተገይሩሎ። በዓል መዚ ፈነወ ኢትዮጵያ ነተን ዝተጠቕሳ ዓለም ለኻዊ ተፈላጥነት ዘለዎን ማዕከናት ዜናታት ከም ክራይሲስ ግሩፕ ዝኣመሰላ ነፃ ኮይነን ስርሐን ከየሰላስላ ምኽልካሉን መጠንቀቕታን ዕንቅፋታት ስራሕ ይኸውን ምህላውን ካብ ማሕበረሰብ ዓለም ክሓብኦ ዝደለየ ነገር ከም ዘሎ የተንብህ። ምክንያቱ ኣብቲ ብቐዳማይ ሚኒስተር ኢትዮጵያ ኣብይ ኣሕመድ ሕጊ ናይ ምኽባርን ናይ ህላዌ ወፍራ ተባሂሉ ተሰሚዩ ዘሎ ኩናት ዝኽወል ዘይብሉ ናይ ብሓቂ ሕጊ ንምትግባር ይካየድ እንተደኣ ሃልዩ ማዕከናት ዜና ዓለም ካብ ምክትታሉን ምዝርግሑን ክኽልከላ ግቡእ ዘይምዃኑ ሓያሎ ተጣበቕቲ ሰብኣዊ መሰላት ነቲ ናይ ማዕከናት ዜናታት ምእጋድ ብዓይኒ ጥርጠራ ርእየን ኣለዋ። ሰራዊት ኢትዮጵያ 97 ኪሎ ሜትር ካብ ከተማ መቐለ ርሒቓ ትርከብ ዕዳጋ ሓሙስ ዝተባሃለት ዓዲ ከም ዝተቖጻጸረ ድሕሪ ምግላጹ ኣፈኛ እቲ ሰራዊት ኮሎኔል ደጀነ ጸጋዬ ከተማ መቐለ ክንከባይና ብኸበድቲ ኣጽዋርን ታንክታትን ድማ ክንድብድባይና ስለዚ ህዝቢ ካብታ ከተማ ክወፅን ነብሱ ከድሕንን ኣለዎ ኢሉ ድሕሪ ምጽውዑ ሰራዊት ኢትዮጵያ ዝወስዶ ዘሎ ስጉምቲ ህዝቢ ኣሕቢርካ ዝግበር ሓበራዊ መቕጻዕቲ ከም ዝኾነ ንህዝቢ ኣብ ራዕዲ ዘእቱ ዘይሓላፍነታዊ ተባሂሉ ብሂውማን ራይትስ ዎችን ካልኦት ተጣበቕቲ ሰብኣዊ መሰላትን ተኾኒኑሎ። ዳይሬክተር ትዕዝብቲ ሰብኣዊ መሰላት ሂውማን ራይትስ ዎች ቀርኒ ኣፍሪቃ ላቲትያ ባደር ኣብ ዝገበረቶ ትዊት እቲ ቤተ ኮሎኔል ዝተዋህበ ቃልዕ መግለጺ ንምልእቲ ከተማ መቐለ ዒላማ ዝገበረ ዘይሕጋዊ ብምባል ክትገልጸውን ከላ ሓበራዊ መቕጻዕቲ ህዝቢ ከም ዝኾነ ኣጠንቂቓ ነቲ ናይ ላቲትያ ባደር ትዊት ዳግማይ ሪትዊት ብምግባር እዚ ብኻልእ ኣዘራርባ ናይ ኩናት ገበንዩ ዝበለት ድማ ሱዛን ራይስ እያ። ሱዛን ራይስ ኣብ ምምሕዳር ፕሬዚደንት ሕቡራት መንግስታት ኣሜሪካ ባራክ ኦባማ ናይ ጸጥታ ኣማኻሪትን ኣምባሳደር ኣሜሪካ ኣብ ውድብ ሕቡራት ሃገራትን ኣብ ምምሕዳር ቢል ክሊንተን ድማ ተሓጋጋዚት ቤት ጽሕፈት ወፃኢ ጉዳያት ኣፍሪቃ ኮይና ዝሰርሐት ኣብ ሓድሽ ምምሕዳር ጆ ባይደን ድማ ዝለዓለ ናይ ስራሕ ቦታ ክወሃባ ትፅቢት ዝግበረላ ፖለቲከኛ እያ። ነዚ ስዒቡ ቤት ጽሕፈት ወፃኢ ጉዳያት ሕቡራት መንግስታት ኣሜሪካ ክፍሊ ኣፍሪቃዊ ጉዳያት ኣብ ክልል ትግራይን ካብ ወፃእን ኣብ ልዕሊ ሰላማውያን ሰባት ተገይሩ ዝተባህለ በደልን ክግበር ተኽእሎ ከም ዘሎ ዝግመትን ብነፃ ኣካል ክምርመር ፀዊዕ ኣሎ። ነዚ ንምርጋጽ ድማ መስመር ቴሌፎንን ኢንተርነትን ትግራይ ብህፁፅ ክኽፈት ፀዊዑ። ውድብ ሕቡራት ሃገራት ኣብ ዝሃቦ መግለፂ ብወገኑ ብሰንኪ ኩናት ድሮ 10 ኣሽሓት ኣብ ውሽጢ ትግራይ ተመዛቢሎም ከም ዘለው ብብዝሒ ድማ ናብ ጎረቤት ሃገር ሱዳን ይስደዱ ከም ዘለው ገሊጹ። እቲ ውድብ ንኩሎም ዝተመዛበሉ ወገናት ንምሕጋዝ ይሰርሕ እኳ እንተሎ ናብ ትግራይ ክኣቱ ብዘይምኽኣሉ ግን ኣብ ውሽጢ ትግራይ ንዝተመዛበሉን ስደተኛታት ኮይኖም ኣብ ትግራይ ተዓቂቦም ዝጸንሑ ኤርትራውያን ስደተኛታት እውን ክሕግዝ ኣጸጊምዎ ከም ዘሎ ኣፍሊጦ። ኩነታት ብኸምዚ እንተቐጺሉ ድማ ኣብ ቀርኒ ኣፍሪቃ መጠነ ሰፊሕ ሰብኣዊ ቅልውላው ክኸትል ምዃኑ ኣጠንቂቑ። ህዝቢ ኢትዮጵያ ብፍላይ ድማ ህዝቢ ክልል ትግራይ ብሕርሻ ዝናበር ብምዃኑ ኣቐዲሙ ኣብቲ ዞባ ወራር አንበጣን ምልባዕ ኮሮና ቫይረስ ተራእዩ ብምንባሩ ሕጂ ኩናት ተወሲኽዎ ካብቲ ኣብ 1980ታት ተራእዩ ዝነበረ ኣጸቦ ዝብእስ ሃዋህው ኣንጸላሊሎ። ነቲ ዝካየድ ዘሎ ኩናት ዝምልከት ቀዳማይ ሚኒስተር ኣብይ ኣሕመድ ብቕድሚት ማልሶኒ ኣብ ዝሃቦ መግለጺ ሰራዊት ትግራይን ሰበስልጣን ህወሓትን ኣብ ውሽጢ 72 ሰዓታት ደም ከይፈሰሰ ብሰላም ኢዶም ክህቡ ፀዊዕሎ። ንሱ ምስ ሓይልታት ህወሓት ክካየድ ዝጸንሐ ኩናት ሳልሳይ መድረኽ በፂሑ ከም ዘሎ ብምግላጽ ካብ ሕጂ ንድሓር ንድሕሪት ምምላስ ከም ዘየለ ኣጠንቂቑ። እንተኾነ ንሱ ኣቐዲሙ እቲ ኩናት ሓፂር መዓልታት ይኽወስድ ብዝብል ዝንቡዕ ግምት ተመሳሳሊ መጠንቀቕታ ሂቡ እኳ እንተነበረ ካብ ሓይልታት ህወሓት ዘይተጸበዮ መኸተዩ ገጢሞ ዘሎ። ፕሬዚደንት ክልል ትግራይ ኣቶ ደብረጽዮን ገብረ ሚካኤል ነቲ ናይ 72 ሰዓት መጠንቀቕታ ኣመልኪቱ ኣብ ዝሃቦ መልሲ እቲ ዝውሃብ ዘሎ ዘይውዳእ ናይ 72 ሰዓታት መጠንቀቕታ ዘይመወዲኡ ምኽንያት ሳላዕውት መኸተና እዩ ብምባል ንሕና ንደሊ ናይ ግዜ ምንዋሕ ምሕፃር ዘይኮነ ሙሉእ ዓወት እዩ። ሙሉእ ዓወት ክሳብ እንጎናፀፍ ክንረባረብ ኢና ኢሎ። ንሱ ብተወሳኺ ትግራይ መቓብር ናይ ጸላእታ ከም ዝኾነትን ዝመፁ ባዕዳውያን ኣብኣ ክቕበሩ ምዃኖም ብምግላጽ ትግራይ ትዕወት ኢሉ። ኣቶ ደብረጽዮን ገብረ ሚካኤል ሓያሎ ክፍለ ሰራዊታት ኤርትራ ብፍላይ ድማ 525 ብቐጥታ ኣብቲ ኩናት ይሳተፋ ከም ዘለዋ ከሲሱ። ናይ ባዕዳውያን ዝበለን ናይ ኢሚራት ዓረብ ከም ዝኾና ዝተገልጻ ሰብ ኣልቦ ነፈርቲ እውን ይድብድባ ከም ዘለዋ ሓቢሩ። እንተኾነ እዚ ክሲ በቲ ኣብ ሁሉ ኩነታት ይኹን ካልእ እዋናዊ ሃዋህው ዝኾነ ይኹን መግለጺ ዘይሂብ መንግስቲ ኤርትራ ኣሉታዊ ይኹን ኣዎንታዊ መግለጺ ኣይተዋህቦን።
ኢማራት ዓረብ ግን ኣብ ትኩናት ከም ዘይተሳተፈት ብምግላጽ ክልቲኡ ወገናት ናብ ማኣዲ ዝርብ ክቐርብ ጸዊዓ ህልው ግጭት ትግራይ መዓልታዊ ሓድሽ ምዕባለታት ዝረኣዮ ዘሎ ኮይኑ ሰራዊት ምክልኻል ማእከላይ መንግስቲ ብምልሻ ኣምሓራ ተሰኒዩ ኣብ ዘካይዶ ዘሎ ኩናት ብደቡብን ምዕራብን ሰሜንን ትግራይ ሓያሎ ከባቢታትን ከተማታትን ከም ዝሓዘዩ ዝገልጽ እንተኾነ ላዕለዎት ሰበስልጣን ህወሓት ካብ ሰራዊቶም ካብ ገለ ከተማታት ብምዝላቕ ቆረጣይሎም ብዝፀውዕዎ ወተሃደራዊ ስልቲ ኣብ ልዕሊ ሰራዊት ምክልኻል ከቢድ ክሳራታት የውርዱ ከም ዘለውዮም ዝሕብሩ ዘለዉ ብወገን መንግስቲ ኢትዮጵያ ይኹን ህወሓት ነቲ ኩናት ኣመልኪቱ ዝወሃብ ሓበሬታ ይኹን ፕሮፓጋንዳ ንሓድሕዱ ዝጋጨዩ ክልቲኦም ወገናት እውን ነቲ ኣመዝጊብናዮ ዝብልዎ ዓወታት ብስእልን መርትዖን ኣሰንዮም ዘይዝርግሕዎ ብምዃኖም ኣብ ርእሲኡ ድማ ካብ ሞንጎ ክልቲኡ ወገናት ነፃ ዝኾና ማዕከናት ዜና ብዘይምህላወን ዝዝርጋሕ ዜናታት ብጭቡጥ ክትኣምኖ ኣጸጋሚ እዩ ኣብ ዝተፈላለዩ መርበብ ሓበሬታታትን መራኸቢ ብዙሃንን ናይ ሓሶት ወይ ድማ ምንጩ ዘይተረጋገፀ ዜና ይዝርጋሕ በምህላው ንተኸታተልቲ እቲ ጉዳይ ድንግርግር የትሎም ኣሎ ብ3 ሕዳር 2020 ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብማዕከናት ዜና ኣብ ዘመሓላለፎ መልእኽቲ ህዝባዊ ወያነ ሓርነት ትግራይ ኣብ ልዕሊ ሰራዊት ምክልኻል ሃገር ሰሜናዊ እዚ መጥቃዕቲ ካይዱ ኢሉ ብምኽሳስ ሰራዊት ምክልኻል ብማእከላይ መምርሒ ነቑጣ ተመሪሑ ግብረ መልሲ ክህብን ሃገር ከድሕንን ትእዛዝ ተዋሂብዎ ድሕሪ ምባሉ ኩናት ትግራይ ብወግዓ ከም ዝጀመረ ይፍለጥ ተሸላሚ ናይ ሰላም ኖቤል ዝኾነ ኣብይ ኣሕመድ ኣብ ሞንጎ ኤርትራን ኢትዮጵያን ኩናት ክጅመር እንከሎ መንእሰይ ወተሃደር ከም ዝነበረን ናይ ኩናት ዕንወትን ጥፍኣትን ብኣካል ኣብ ግንባራት ከም ዝረኣየን እዩ ዝገልጽ ደብደባትን ተኽሲ ጠያይትን ህፃናትን ደቂ ኣንስትዮን ኣረጋውያንን ከጽንት ብዓይነይ ዝረኣኸዮ ኢሉ ብምግላጽ ነዚ ሕጂ ኣብ ትግራይ ተጀሚሩ ዘሎ ኩናት ሕጊ ናይ ምኽባርን ናይ ህላዌ ወፈራን ኢሉ ገሊጹ ኣሎ እንተኾነ ሓያሎ ተዓዘብትን ተንተንቲ ፖለቲካን ሕጊ ናይ ምኽባርን ናይ ህላዌ ወፍራ ዓሰርታት ክፍላት ሰራዊታት ነፈርቲ ኩናትን ታንክታትን ብምውፋርን ኣብ ልዕሊ ህዝቢ ደብዳብ ብምክያድ ድዩ ዝረጋገጽ ክብሉ ይሓትለው ሕጊ ዝኽበር ብኣፈሙዝ ዘይኮነ ብዝርርብን ዲፕሎማስን ጥራይ ክኸውን ነይርዎ ኣብይ ኣሕመድ ኣብ ትግራይ ዝጀመሮ ኩናት ኣቓልቦ ዜና ዓለም ከይረኸበ ኣብ ዝቐጸለ እዋን እዩ ክዛዝሞ ወጢኑ ነይሩ ኣብዚ ሕጂ እዋን እቲ ናይ ኩናት ዜና ናብ ኩሉ ኩርናዓት ዓለም በፂሕዮ ሓይልታት ህወሓት ብወገኖም ናብ ማዕርፎ ነፈርቲ ስመራ ኤርትራ ከምኡውን ናብ ማዕርፎ ነፈርታት ከተማታት ባህር ዳርን ጎንደርን ተደጋጋሚ ናይ ሚሳይል መጥቃዕታት ኣካይዶም እዮም ህወሓት እቲ ማዕርፎ ነፈርታት ነፈርቲ ኩናት ናብ ትግራይ ንምድብዳብ ዝብገሳሉን ወተሃደራዊ ሎጂስቲክ ዝንቀሳቐሰሉን ከም ዝኾነ እኳ እንተገለጹ ብፍላይ በቲ ናብ ኣስመራ ዝደርበይዎ 3 ሚሳይላት ዓለም ለኻዊ ዲፕሎማስያዊ ክሳራ ኣስዒብሎም ኣሎ ኣብዚ ኩናት እዚ ክልቲኦም ወገናት በብወገኖም ንናይ ህዝቦም ዝበዝሐ ደገፋት ይረኽቡ ከም ዘለዉ እዩ ዝግለጽ ብወገን ማእከላይ መንግስቲ ብስነ ጥበባውያን ዝተበገሰ ንሃገረይ ደው ይብል ኣብ ትሕቲ ዝብል ቴማ ዝተኻየደ ናይ ደገፍ ጎስጓስ ዝተፈላለዩ ሕብረተሰባት ደገፎም ገሊጾም እቲ ዝገርም ግን ብሓያሎ ኣቕሽቲ ዝተወከለት ጸሎት ክትገብርን ንሰላም ክትጽውዕን ትጽቢት ዝግበረላ ኦርቶዶክስ ቤተ ክርስቲያን ንኩናት ኣብ ኣሕመድ ባሪኻ ሓያሎ ኣመንቲ ከም ዝኾኑ ዝንገሩ ፓስተራትን ጴንጤቆስተን እውን ኣብ ጎና ሓይልታት ምክልኻል ደው ከም ዝብሉ ገሊጾም ኣብ ውሽጥን ኣብ ወፃእን ዝቕመጡ ተጋሩ ብወገኖም ሂደት ገዲፍካ ዳርጋ መብዛሕትኦም ኣብ ጎኒ ህወሓት ከም ዘለዉ እዮም ዝገልጹ ዘለዉ ኣብ ሞንጎ ተጋሩን ኣምሓሩን ዝግበር ዘሎ ናይ መራኸቢ ብዙሃን ኩናት ምስ ትዕዘብ ኩናት ብሰላም እንተዓሪፉ እውን እምበር ዶ ኣብ ኢትዮጵያ ሓቢሮም ክነብሩ እዮም ብምባል የተሓሳስበካ ካብ ትግራይ ወፃኢ ኣብ ከተማታት ኢትዮጵያ ኣብ ልዕሊ ተጋሩ ናይ ኣፈላላይን ማእሰርታት ስጉምትን ይውሰዳሎ ዝብል ወረታት ይስማዕ ምህላው ድማ ነገራት ከም ዝንተቐፂሎም ከቢድ ሰብኣዊ ግህሰት ከጋጥም ተኽእለሎ ኣብ ወፃኢ ሃገራት ዝቕመጡ ኤርትራውያን ብወገኖም ነዚ ጉዳይ ብዝምልከት ዝተፈላለየ መርገፂኦም ሒዞም ዘለዉ ደገፍቲ ኣብ ኤርትራ ኣብ መሪሕነት ዘሎ ህግደፍ ሙሉእ ብምሉእ ንቀዳማይ ሚኒስተር ኣብይ ኣሕመድ ክድግፉ እንከለዉ ንገዛእ ርእሶም ብደለይቲ ፍትሒ ዝፅውዑ ተቃወምቲ ድማ ገለ ኣብ ጎኒ ህወሓትን ህዝቢ ትግራይን ኣለና ክብሉ እንከለዉ ገለ ድማ ብፍላይ ኣስመራ ብሚሳይል ምስ ተደብደበት ኣብ ጎኒ ህዝብናን ሰራዊትናን ኢና ዘለና ክብሉ ይስምዑ ኣለዉ እቶም ኣብ ጎኒ ህወሓትን ህዝቢ ትግራይን ኣለና ዝብሉ ህወሓት እንተተሳዒራ ቀዳማይ ሚኒስተር ኣብን ፕሬዚደንት ኢሳያስን ዝቃወሞም ሓይሊ ክስእኑ ብምዃኖም ንኤርትራን ኢትዮጵያን ዳግማይ ከሕብርዎን ወይ ብፌደሬሽን ክጽምብርዎን እዚ እንተዘይክኢሎም ድማ ኣብ መሬትና ሰራዊት ኢትዮጵያ ኮፍ ክብሉን ሓይሊ ባሕሪ ክመስርቱን እዮም ዝብል ስግኣት ክሓድሮም እንከሎ ኣብ ጎኒ ህዝብናን መንግስትናን ኣለና ዝብሉ ድማ ኣብ ናይ ኢትዮጵያ ጉዳይ ኣይምልከተናን ብምባል ከም ውልቀ መላኺ ዝገልጽዎ ኢሳያስ ኣፈወርቂ ብውሽጣዊ ዓቕምና ክንኣልዮ ንኽእል ኢና ዝብል እምነት ኣለዎም ንመስርሕ ሰላም ብዝምልከት
ብእዋናዊ ኣቦ ወንበር ሕብረት ኣፍሪቃ ፕሬዚደንት ኣፍሪቃ ሲሪል ራማፎዛ ዝተረቕሑ 3 መራሕቲ ሃገራት ኣፍሪቃ ነበር ውግእ ሓድሕድ ኢትዮጵያ ደው ንምባል ክሰርሑ ምዃኖም እዩ ኣቐዲሙ ተሓቢሩ እንተኾነ ቤት ጽሕፈት ቀዳማይ ሚኒስተር ኢትዮጵያ ብማሕበራዊ መራኸቢታት ኣብ ዝዘርግሖ ሓበሬታ ነቲ ናይ ሽምግልና እማመ ከም ዘይተቐበሎ እዩ ኣፍሊጡ ነዚ ብዝምልከት ከምቲ ኣቐዲሙ ዝተጠቕሰ ኣብይ ኣሕመድ ነቲ ኩናት ኣብ ዝሓፀረ ግዜ ክውድኦ መደብ ስለ ዝነበሮ ክመጾ ዝጸንሐ ናይ ዕርቂ ጻውዒታት ከነጽጎ ይጸኒሑ ኣብይ ኣሕመድ ኣንጻር ህወሓት ኩናት ቀሊል ገይሩ ወሲድዎ ምንባሩን ኣብ ሓፂር ግዜ ክዕወት ዝነበሮ ተኣማንነት ዓበ ምንባሩን ገና እቲ ኩናት ከይተወድአ ንክልል ትግራይ ብግዝያውነት ከመሓድር ዶክተር ሙሉ ነጋ ዝተባህለ በዓል መዚ ረቂሕሎ ሬድዮ ኤረና ምዕራባዊ ሳህራ ን29 ዓመት ተዓቂቡ ዝጸንሐ ተኽሲ ደው ምባል ተጣሒሱ ምዕራባዊ ሳህራ ኣብ ሰሜናዊ ምዕራብ ኣፍሪቃ ብሰሜን ምስ ሞሮኮ ብምዕራብ ድማ ምስ ሞሪታንያ ዝዳወብ ሰፊሕ ምድረበዳዊ መሬት ኮይኑ ንግስነት ሞሮኮ ከም ደቡባዊ ክፋላ ግንባር ሓርነት ፖሊሳሪዮ ዝተባህሉ ዕጡቋት ሓይልታት ድማ መሬት ናይ ብምባል ዝቃለስሉ ከባቢ እዩ ምዕራባዊ ሳህራ ንምቁፅጻር ኣብ መንጎ ሞሮኮን ግንባር ፖሊሳሪዮን ካብ 1975 ክሳብ 1991 ን16 ዓመታት ደማዊ ኩናት ድሕሪ ምክያዱ ብመንጎኝነት ባይቶ ጸጥታ ውድብ ሕብራት ሃገራት ኣብ መንጎ ክልቲኦም ወገናት ናይ ተኽሲ ደው ምባል ውዕል ተበፂሑ ድሕሪ ምጽንሑ ድሕሪ 29 ዓመታት ዝሓለፈ ቅንያት እቲ ናይ ተኽሲ ደው ምባል ስምምዕ ፈሪሱ ብመሰረቲ ናይ ተኽሲ ስምምዕ ኣብ መንጎ ክልቲኦም ወገናት ሚኒሩሶ ዝተሰመየ ተዓዛቢ ዓቃብ ሰላም ሰራዊት ኣሎ እንተኾነ ኣብ ዝሓለፈ ቅንያት ሞሮኮ ኣብ መንጎኣን ሞሪታንያን ናይ ንግድን ልውጥን ስምምዕ ብምግባር ናይ ጽዕነት መካይን ብመንጎ ተዓቃብ ሰላም ሰራዊት ዘለዎ ካብን ናብን ክመላለሳ ድሕሪ ምፍቃዳን ኣብቲ ከባቢ ወተሃደራዊ ታዕሊም ክትገብር ምምዳባን መራሕቲ ፖሊሳሪዮ ነቲ ናይ ተኽሲ ደው ምባል ስምምዕ ከም ዝተሓስዎ ገሊጾም መራሒ ግንባር ፖሊሳሪዮ ብርሃም ይጋሊ ሰራዊት ፖሊሳትሮ ብመንጎ ጢሒሰን ዝሓልፋ ናይ ጽዕነት መካይን ከም ዝዓገትዎም ብምጥቃስ አንጻር ሰራዊት ሞሮኮ ሙሉ መጥቃዕቲ ከም ዘካይዱ ድሕሪ ምግላጹ እቲ ውዕል ተኽሲ ደው ምባል ብወግዕ ፈሪሱ ምዕራባዊ ሳህራ 260,000 ኪሎሜትር ስፍሓት ዘለዎ ክንዲ ስፍሓት መሬት ብሪጣንያ ዝውነን ኮይኑ ኣስታት 550,000 ህዝቢ ይቕመጦ ምዕራባዊ ሳህራ ምድረ በዳ ብምዃኑን ክትነብሮ ኣዝዩ ኣጸጋሚ ብምዃኑን መብዛሕትኦም ተቐማጦ ሰበኽሳግማውያን እዮም ብብዝሒ ሰብ ዘይቅመጦ ብምዃኑ ንዘመናት ኣብ መንጎ ንግስነታት ማልን ሞሮኮን ካብ ወጻኢ ኣብ መንጎ ሰሜንን ምዕራብን ኣፍሪቃ ዝግበር ካብን ናብን ንግዲ ናይ ኣግማልን ሰባትን መተሓላለፊ ኮሪደር ነይሩ በዚ ምኽንያት ንግስነታት ማልን ሞሮኮን ንልዕሊ 500 ዓመታት ተበራረይን ገዚአንኦ እንተኾነ ክልቲኡ ንግስነታት ብምጥፋሹን ኣብ መንጎ ዝነበረ ንግዲ ብምቁራጹን ምዕራባዊ ሳህራ ምስቲ ምድረ በዳ ምዃኑ ንነዊሕ ዓመታት ዝተገደሰሉ ይነበረን ኣብኡ ዝቕመጡ ዝነበሩ ህዛብ ሰበኽሳግማውያን ምዃኖም ጥርኑፍ ምሕደራ ይነበሮምን እዚ ከምዚ ኢሉ እናሃለወ ኣብ መጀመርታ 18 ክፍለ ዘመን እስጳኛ ንገማግም ምዕራባዊ ሳህራ ክትግደሰሉ ጀሚራ እቲ ሃገር ኣብ መጀመርታ ኣብ ገማግም ምዕራባዊ ሳህራ ዓሳ ክትገፍፍ እንከላ ጸኒሓ ድማ ናብ ኣሜሪካ ተካይዶ ጉዕዞ ክቐርበላ ኣብ ወደብ ሃኒፃ እስጳኛ ኣብ ማሪታይም ብዝነበራ ተገዳስነት ድማ ምስቲ ቦታ ክትወሃሃድ ጀሚራ ሃገራት ኤውሮጳን ኣፍሪቃ ጎዛዜን ክገዝኣ ድሕሪ ምስምዕን ድማ እጃማ ክትምቀል ዝተመጣጠረት እስጳኛ ኣብ 1884 ንዝበስሐ ክፋል ምዕራባዊ ሳህራ ተቆጻጺራቶ በዚ ምኽንያት ድማ እዚ ናይ ሕጂ ቅርፂ ሒዛቶ ዘላ መግዛእታዊ ዶባት ክትሕስኪ ኢላ እስጳኛ ካብ ምዕራባዊ ሳህራ ከምቲ ዝድለ መኽሰብ ክትረክብ እኳ እንተዘይከኣለት ኣብ 1960 ግን ብዝሒ ዘለዎ ፎስፈረስ ማዕድን ብምርካብ ኣብ እዋኑ ኣብ ዓለም ዝዓበየ ናይ ፎስፈረስ ዕደና ከተካየድ ጀሚራ ኣብዚ እዋን ድማ ንናጽነት ምዕራባዊ ሳህራ ዝጠልቡ ሳሃራውያን ወይ ድማ ሳሃራዊ ግንባር ሓርነት ፖሊሳርዮ ብምቋም ንናጽነቶም ክቃለሱ ጀሚሮም ኣብ 1970ታት ኣብ ትሕቲ መግዛእቲ ዝነበራ ሃገራት ካብ መግዛእቲ ነጻ ክኾና ብውድብ ሕብራት ሃገራት ብዝግበር ዝነበረ ጎስጓስን ኣብ እስጳኛ ዝገዝእ ዝነበረ ውልቀ መላኺ ዝፈራኸሸሉ ዝነበረ እዋንን ከምኡውን ዕጡቓት ፖሊሳርዮ ናይ ፎስፈረስ ዕደና ቦታታት ዘጥቅዕሉ ዝነበሩ ግዜ ብምንባሩ ኣብ 1975 እስጳኛ ካብ ግዛኣት ምዕራባዊ ሳህራ ጠቕሊላ ወፂያ ድሕሪ ምውፃእ እስጳኛ ሞሮኮን ማውሪታንያን ምዕራባዊ ሳህራ ይብፅሓና ኢለን ሸማሸማ ክብላን ከለዋ ሞሮኮ ተቐዳዲማ ንዝበስሐ ቦታ ተቆጻጺራ ኣብ መንጎ ሞሮኮን ንናጽነት ዝቃለስ ዕጡቕ ፖሊሳርዮን ድማ ክሳብ 1991 ዝቐጸለ ግጭት ተኻይዱ ዕጡቓት ፖሊሳርዮ ብጎረቤት ሃገር ኣልጀርያ ዝድገፉ ኮይኖም
ኣብ 1991 ምስ ሞሮኮ ስምምዕ ተኹሲ ደው ምባል ከካይዱ ከለው ረፈረንደም ብምክያድ ጉዳይ ምዕራባዊ ሳህራ ክውሰነሎም ከም ዝኾነ ተስፋ ተዋሂቦም ነይሩ። እንተኾነ እቲ ክካየድ ዝተባህለ ረፈረንደም ክሳብ ሎሚ ኣይተኻየደን ጥራይ ዘይኮነ ፈጺሙ ተረሲዑ። ሞሮኮ ካብ እስጳኛ ዝወረሰቶ ዕደና ፎስፈረስ ኣብ ዓመት $1 ቢልዮን ኣታዊ ትረኽበሉ ብምዃና ምዕራባዊ ሳህራ ከም ኣካል መሬታት ትርእዮ ብምዃናን ናጽነት እቲ ዞባ ተስፋ ዘለዎ ይመስልን። 20% ምዕራባዊ ሳህራ ንገዛእ ርእሶም ዓረባዊ ሳህራዊ ዲሞክራሲያዊ ሪፓብሊክ ኢሎም ዝጽውዑ ብውድብ ሕብራት ሃገራት ተፈላጥነት ዝረኸቡ ርእሰ ምምሕዳር ዘለዎም ዕጡቓት ፖሊሳርዮ ዝተታሕዘ ክኸውን እንከሎ ዝተረፈ 80% ድማ ብሞሮኮ ዝመሓደር ዘሎ። ኣብ መንጎዞም ክልተ ወገናት ተበፂሑ ዝነበረ ናይ ተኹሲ ደው ምባል ስምምዕ እምበኣር ኣብዚ ቅንያት እዚ ድሕሪ 29 ዓመት ዝፈርስ ዘሎ። ሬድዮ ኤረና ደቡብ ኣፍሪቃዊ ኣሜሪካዊ ከምኡውን ካናዳዊ ኢሎን ሙስክ ንቢል ጌትስ በሊጹ ኣብ ዓለም ተዛሃብተ መሰብ ተባሂሉ ኣብ ካልኣይ ደረጃ ተሰሪዑ። ወናኒ ስፔስ ኤክስን ኤሌክትሮኒካዊ መኪና ተስላን ዝኾነ ኢሎን ሙስክ ብሰንኪ ኮሮና ቫይረስ ዘስዓቦ ቁጠባዊ ቅልውላው ዓለም ተጨናኒቓ ክነሳ ኣብ ናይ መኪና ተስላ ኩባንኡ ክግበር ዝጸንሐ ናይ ብርኪ ምዕዳግ ወፍሪ ብ500 ብምውሳኹ ዘለዎ ሃብቲ ናብ $128 ቢልዮን ክቢ ምባሉ ነቲ $127.7 ቢልዮን ዝውንን ቢል ጌትስ በሊጹ ኣብ ካልኣይ ደረጃ ተሰሪዑ። ብቅድሚት ማሊ ሶኒ ጥራይ ኣብ ኩባንያ ተስላ ብርኪ ናይ ዝዓደጉ ቁጥሪ ሰባት ብ6.5 ብምድያቡ ኢሎን ሙስክ ኣብ ሓደ መዓልቲ ጥራይ ናይ $7.2 ቢልዮን ኣታዊ ረኺቡ። ኣብዚ ዓመት እዚኣ ጥራይ ድማ ናይ $100 ቢልዮን ኣታዊ ብምርካቡ እዚ ዓመት እዚኣ ክትጅመር እንከላ ብሃብቲ ኣብ ዓለም ኣብ መበል ሳልሳይ ደረጃ ተሰሪዑ ዝነበረ ናብ ካልኣይ ደረጃ ዘሊሉ። በዚ መሰረት ኣብ ዓለም ዝሃብቶም ሰባት $182 ቢልዮን ብምውናን ኣብ ቀዳማይ ደረጃ ዝስራዕ ወናኒ ኣማዞን ጀፍ ቤዞስ ክኸውን እንከሎ ኢሎን ሙስክ ወናኒ ማይክሮሶፍት ቢል ጌትስ ወናኒ ናይ ፋሽን ክዳውንቲ ሉዊ ቪቶን ዝኾነ በርናርድ ኣልኖርት ከምኡውን ወናኒ ፌስቡክ ማርክ ዙከርበርግ ካብ ቀዳማይ ክሳብ 5 ተሰሪዖም ኣለዉ። ኢሎን ሙስክ ኣብ 1971 ካብ ደቡብ ኣፍሪቃዊ ኣቦን ካናዳዊት ኣደን ኣብ ከተማ ፕሪቶርያ ደቡብ ኣፍሪቃ ተወሊዱ ኣብዚ ሕጂ እዋን ኣብ ሕብራት መንግስታት ኣሜሪካ ዝቕመጥ ኮይኑ ናይ ደቡብ ኣፍሪቃ ካናዳን ሕብራት መንግስታት ኣሜሪካን ዜግነት ኣለዎ። ኢሎን ሙስክ ብፊዚክስን ማተርያል ሳይንስን ብድርብ ባችለር ዲግሪ ድሕሪ ምምራቑ ኣብ ስታንፎርድ ዩኒቨርሲቲ ናይ ዶክተርነት ማለት PhD ማዕርግ ክምሃር ተመዝጊቡ። እንተኾነ 2 መዓልቲ ጥራይ ምስ ተምሃረ ትምህርቲ ብምቁራጽ ኣብ ንግድን መርበብ ሓበሬታታትን ኣብ ምምሃዝ ተዋፊሩ። ከም ፓይፖል ዚፕ ዝኣመሰለ ናይ ኦንላይን ባንክን ናይ ሕሳብ ምልውዋጥን መርበብ ምሂዙ። ድሕሩ ድማ ናብ ህዋ ሳተላይት ዝውንጭፍ ኣብ መጻኢ ናይ ህዋ ቱሪዝም ኢንዱስትሪ ክኸፍትን ኣብ ፕላኔት ማርስ ሰብ ከብጽሕ ዝሕልንን ኩባንያ ስፔስ ኤክስ መስሪቱ። ጎኑ ድማ ዝሕጂ ሃብቲ ከኽዓብተሉ ክኢሉ ዘሎ ኤሌክትሪክ መካይን ዘፍሪ ኩባንያ ተስላ ኣቑይሙ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና። እዚ ትወትር ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን መድሪ ኣቦታ የላን ኮፐርኒክስ በኣስመሮም ሃይለ ኣብ ህይወትኪ ክንደይ እዋናት ናብ ሰማያት አንቃሪርኪ ንወርሒ ከዋኽብቲ ደመናታት ቀስተ ደመናን ኣስተማቒርክን ብምስጢረ ሰማያት ተገሪምክን ትኾኒ ኣብ በይንኺ ይኮነን ወዲ ሰብ ካብ ዝፍጠር ኣትሒዙ ንዘመናት ናብ ላዕሊ እናንቃረረ ምስጢረ ሰማያት ህይወት ኣማልኽትን ኣድማስን ክፈልጥ ሓሪሩ እዩ።
دحرتني سقراطوس ملكتنا زغبرنا يا وقعي نلومي مس حدا نز مستيره سميات فتحه بوتانا اب ادماس دفلتن ود سب نقص مدر طراي زي كونه دحسا السميات ون كخون برزر حوسب كنوقع علينا وقعي بنيكولاس كوبرنيكوس بكوسمولوجي كنجمر كوسمولوجي نكوسموس كوسموس كمين رئيو مالتيو بس مالت كينو عالم انتيالون عالم يبيالان نمفلات زقبر عودة فلتاتيو أتت انتهو امنت بزعبا كوسموس نمدري مأكل كلو أدماس جيرو زوسد جيوسنتريزم زبال نبره زمالت مدري يا مأكل أدماس زقومت حبرت كتكون انكلا كلهم قالوا اتبعتات أدماس دما أبزري أي زورو يبل نزا حساب قرص زب حازة اتياب كلايك في الزمن دحر لتا كريستوس زنبر زنبرا غريخ قبصاوي تولوميو ناي تولومي سنا حساب بتياب ربعك في الزمن لتا كريستوس زنبر زنبرا أرسطوطل كزلون كله ببيت كريستيان تدقيفون تراعيمون ناستاتي حنا 400 عامتات كم حق توسيدو صنحه الزقن كساب أتن تكراتا انتي نايتي بولنداوي فلاسي نيكولاس كوبرنيكوس ناب سماياتان قعريرين كالق ترጓሜ زوسدا እዩ تعزبتها فلاسي نتي نعصر 16 في الزمن زقصله مجمار سنه فلطتاو سورا أبصره كوبرنيكوس من نبره أب 19 لكاتيت شحنا 473 أب تورون جزء بولند تولدو كباب تمات سدراس تولد كوبرنيكوس وناني حبر موياتاتيو نايك وزرخ إلا أسترونومر دكتور كيلاس نحقي كريستنا كانولو بعبيد ما فلاسي ود 10 عامت تنكلو ولاديو بموت مستفليو اتدحيرو باباس ناي فرميك خون زقاله أكو لوكاس مسوخ عبيان كمهرون وسدو أب يونيفرسيتي بولونيا سيفيلاوي حقن قانوناوي حقن طراي زيكونه مدهانيت فلسفنان ቋንቋ ግሪኽን ወናጽኒዑ بفلاي ቋንቋ ግሪኽ ምፍላጡ ንፍልስፍናውን ምርምራውን ስራሓት ግሪኻውያን ክፈልጥ ዓብ ሓገዝ ኮይኑዎ ኣብዚ ድማ እዩ ምስ ምርምራት እቲ ንስነ ሓሳብ ጂኦሰንትሪዝም ናይ ቶሎሚ ብብዙሕ ሕቶታት ዘዋጥር ዝነበረ ዶሚኒኮ ማሪያኖቮራ ዝተላለየ ካብ ጣልያን ብስነ ሕጊ ናይ ዶክተሬት ማዕረግ ድሕሪ ምርካቡ ድማ ናብ ፖላንድ ተመሊሱ مست باباس ناي بولاند خوينو زنبريا كو خسرح جمره دربلي سينوس بوس اوربيان كولوسيون The Revolution of the Heavenly Spheres اتان ملك عالم زلوطتن جماره سوراس نفلطتن زبسرت مصحفو ابشان 530 عام مهرت كتحتم كلا كورنيكس اب عرات ترينسو مسموتيك على نبره هذا مصحف نتي حبارا ورديت ሃይማኖታዊ ሓቅታትን ክሰብቲ ግዜቲ ዝነበረ ሳይንሳዊ መግለጽታትን ብሓባር ክትድህ ዝኽኣለት ኮይና ብመንገዲ ዛ መጽሓፍ ኮፐርኒከስ ብዓይኒ ንገሊኣቶም ዓበይቲ ስነ ፍልጠተኛታት ናይ ዘመን ከም ዓሻ ብዓይንቲ ዝዓበየሉን ዘገልግሎ ቤተክርስትያን ድማ ከም ከሓዲ ተቆጽረ ኮፐርኒከስ ኣብዛ መጽሓፍ ዘስፈሮም ሓሳባት ውጽኢት ናይ 30 ዓመታት ምርምር ዝሓቆፉ ምስልታትን ናይ ስነ ቁጽሪ ቅማረታትን ንሱ ንገዛእ ርእሱ ሰብ ከይስሕቆ ፈሪሁ ንዓመታት ከይሕተሙ ኣበይኑ ዓቂብዎም እዩ ስነ ሓሳብ ሄሎሰንትሪዝም ኮፐርኒክስ ጀሚሮ ኢልና መደምደምታ ክንህብ ኣይከኣልን ቅድሚኡ ኣብ ጥንታዊት ግሪክ ኣሪስቶትል ነቲ ሓሳብ ኣልዕልዎ ነይሩ እዩ ግን መዋዘይ ኮይኑ እንዳተረፈ ፍርሂ ኮፐርኒከስ እውን እዚ ነይሩ መስሓቅ ሸራፋት ንኸይከውን እዚ ግን نخحتم ودعا تماتي إمبر كم أمنتسي هوات ملوء كالرقاقص وزعالسنا حسابين يرو مريت بحمرت أدماس قد إلى زقومتها كونتن انتاي دا أبقزاء رأسان أبزريات حاين النازرات يتنبر اسكا نازل حري كوبرنيكس حموش تميت عمتات أني حنا وحليل نازلنا فلتت نقود نيا ونزيفنا إذا حطون ملسا مريت أبقزاء رساء تقبرو عن كليل ويحنبابه شحن 669 كيلومتر ساعات كبتزحن كله
107,000,000 378,000 ኣብ ሰዓት እናተሓንበበ ድማ ንፀሓይ ትዘውር ኣብ ብኸምዚ ፍጥነት እትሕንበብ ምድሪ ምህላውና ክንደይ ካባና ክንኣምኖ ንኽእል ንልዕሊ 2,000 ዓመታት ደቂ ሰብ ምድሪ ሕምብርቲ ናይዚ ኣድማስ ምዃና ፀሓይን ፕላኔታትን ድማ ኣብ ዙርያ ዑደተን ከም ዘካየዳ እዮም ዝኣምኑ እዚ እምነት ወላ እውን ብቤተ ክርስቲያን ተቐባልነት ዝረኸበ ክምጎት ይኹን ኣብ ምልክት ሕቶ ክወድቕ ዘይክእል ሓቂ ኮይኑ ይጸንሕ እዩ ካብ ስነ ሓሳብ ምውፃእ ዕሽነት ጥራይ ዘይኮነ ሓጢኣት ወይ ክሕደት እውን እዩ ነይሩ ኮፐርኒክስ ከይሰሓቕ ምፍርሁ ብዘይ ምኽንያት ኣይነበረን ምኽንያቱ መሬት ተዘውርያ ኢሉ እንተዳ ኣሚዩ ሓሲቡ ንምንታይ ፍጡራት ዘይወድቁ ወይ ናብ ኣየር ዘይብተኑ ንምንታይ ንላዕሊ ዝደርብኻዮ ኣቕሓኸ ትኽኢሉ ናብ መሬት ዝምለስ ኣብ ህዋ ክንሳፈፍ ዶ ይምተገብአን እዚ ኮፐርኒክስ ይኹን ድሕሪኡ ዝሰዓቡ ተኸታተልቱ ከረጋግጽዎ ብዘይምኽኣሎም ስነ ሓሳብ ሄሎ ሰንትሪዝም ንዝቐጸለ ነዊሕ ዘመናት ከይተራዕምፅ ጸንሐ ዓለም እናዞረት ንምንታይ ንሕና ዘይተበተና ዝብል ሕቶ 140 ዓመታት ድሒሩ ኒውቶን ክሳብ ዝምልሶ ምስጢር ኮይኑ ጸንሐ ኣብቲ ተራዒሙ ዝነበረ ስነ ሓሳብ ጂኦሰንትሪዝም ቶሎሚ ኣብታ ደው ኢላ ዘላ ዝበላ መንበሪቱ ዝኾነት መሬት ኮይኑ ምንቅስቓስ ፕላኔታት ንኽገልጽ ዝተሓላለኸ ስነ ሓሳብን ዲያግራማትን ስእላዊ መግለጺታት ክጥቀም ነበሮ በዚ ድማ ኤፒሳይክልስ ኢሉ ዝሰመዮም ዓንኬላት ኦርቢት ብምስኣል ምድሪ ደው ኢላ ከም ዘላ ኸረጋግጽ ፈተነ ኮፐርኒክስ ግን በዚ ስነ ሓሳብ ኣገባብን መግለጺታትን ንቶሎሚ ዓገበን ጥራይ ዘይኮነ ክቕየር ከም ዘለዎ እውን ተረድአ ከም ርእይቶ ኮፐርኒክስ ኣድማስ ቅልል ብዝበለ ንጹርን ውሁድን ጉዕዞ እምበር ብኸምቲ ቶሎሚ ዝብሎ ዝተሓላለኸ መስርሕ ዝኸይድ ኣይኮነን እቲ ካብ ቶሎሚ ውፅኢሉ ዝነበረ ተጻራሪ ስነ ሓሳብ ናይ ኣሪስቶትል እውን ወላ እኳ ምድሪ ከም እትንቀሳቐስ እንተኣመነን ካብ ቶሎሚ ብዝሓሸ ንምቅያር ኩነታት ኣየርን ካልእን መግለፂ እንትሃበን ሓደ መሰረታዊ ሕፅረት ግን ነይርዎ ኣሪስቶትል ንባዕሉ ልክዕ ከም ቶሎሚ ምድሪ ሕመረት ኩሉ ኣድማስያ ኢሉ ይኣምን ብምንባሩ ፍልልያት ቶሎምን ኣሪስቶትልን ምድሪ ትዘውርያ ያ ደው ዝበለት እባ ዝብል እምበር በታ ምድሪ ኣብ ሕመረት ኣድማስ ምዃኑስ ክልቲኦም ተሰሚዖምሉ ነበሩ በዚ ድማ እዩ ኮፐርኒክስ ኣንጻር ሙሉእ እቲ ኣብ ዘመን ዝነበረ ስነ ሓሳብ ቆስሞስ ኣስትሮሎጅን ፊዚክስን ዝኾነ ምኽንያቱ ኮፐርኒክስ ምድሪ ሕመረት ኣድማስ ኣይኮነትን ብምባሉ ንናይ ዘመናት ምርምርን ሓቂታትን ናብ ቃልእ ሕቶ ዘጋልጽ ነበረ ኮፐርኒክስ ብስነ ቁጽራዊ ቅማረታትን ዲያግራምን ካብ ቶሎሚ ብዝቐለለ ንኣድማስን ምንቅስቓስ ከዋኽብትን እኳ ክገልጾ ይኽእል እምበር ከምኡ ብምግባሩ ንክላሲካል ፊዚክስ ኣብ ሓደጋ ስለ ዘእተዎ ብብዙሓት ተመራመርቲ ክእመን ኣይከኣለን ኮፐርኒክስ ካብቶም ከረድኦምን ከረድእዎን ዝኽእሉ ስነ ፍልጠተኛታት መዛንኡ ጥራይ ኣይኮነን ተቃውሞ ገጢምዎ ክሳብ ሽዑ ብስቕታ ክትዕዘብ ዝጸንሐት ዝለዓለት ስልጣንን ዝሓየለ ተቃውሞን ናይ ማእከላይ ዘመን እውን ንኮፐርኒክስ ተተሓሓዘቶ ካቶሊካዊት ቤተ ክርስቲያን ኣብ መጽሓፍ ኢያሱ ከምዚ ይብል ሽዑ በታ እግዚኣብሔር ንኣእሙራውያን ኣብ ቅድሚ እስራኤል ኣሕሊፉ ዝሃበላ መዓልቲ ኢያሱ ንእግዚኣብሔር ተዛረቦ ኣብ ቅድሚ ደቂ እስራኤል ድማ በለ ኣቲ ፀሓይ ኣብ ግብዖን ደው ኢልኪ ጽንሒ ኣቲ ወርሒ እውን ኣብ ለሰ ኣያሎን ሽዑ እቲ ህዝቢ ንጸላእቱ ሕነ ክሳብ ዝፈዲ ፀሓይ ቆመት ወርሒ እውን ደው በለት ኢያሱ 10:12 ነዚ ብመጽሓፍ ቅዱስን ቤተ ክርስቲያንን ዝተራዕመ ሓቂ ክትመራመር ምፍታን ክሕደት እዩ ነይሩ ክሲ ክሕደት ኣብ ማእከላይ ዘመን ድማ ንሞት ዘቐጽዕ ከቢድ መዘዝ ነበሮ ኮፐርኒከስ ኣንጻር እዚ ስጋኣት እውን ክገጥሞ ነበሮ እቲ ካልእ ዝዓበየ ግድል ኮፐርኒክስ ኣገልጋሊ ቤተ ክርስቲያን ክነሱ ከመይ ገይሩ ኣንጻር እምነቱ ክጽሕፍ ዝኽእል ብርግጽ ንኮፐርኒክስ ብሓደ ግዜ ፈላስን ተመራማሪ ስነ ቁጽርን ምዃን ቀሊል ዝነበረ ኣይመስልን ካብቶም ክልተ እምነታቱ ሃይማኖታዊ ወይ ኣካዳምያዊ ንሓዲኦም ክቐድም ዝተሓተተሉ ኩነት ነበረ እዝን ካልእን ምኽንያታት ተደሚሩ ድማ እዩ ንስራሓቱ
ኣብ ግዜኦም ካሕትሞም ዝተማትአ ኣብ 1540 ኮፐርኒክስ ድሮ ናብ እርጋን ተጸጊዑ ነበረ ን30 ዓመታት ዘካየዶም ምርምራት ድማ ኣብ ውልቁ ዓቂቡ ብርሃን ፀሓይ ክርዩ ኣይፈቐደን ኣብዚ ዓመት ግን ዕድል ኮፐርኒክስን ምርምራቱን ዝቕይር ሓደ ዕድል ተኸስተ ምጽኣት ናይቲ መንእሰይ ጀርመናዊ ክኢላ ስነ ቁጽሪ ጊዮርግ ሮቲከስ ነቲ ኮፐርኒክስ ምስ ኣዕርኽቱ ንኽዘራረብ ብኢዱ ጽሒፉ ብምስጢር ዘከፋፍሎ ቅዳሕ ፓምፍሌታት ናይ በራሪ ወረቐቕቲ ኣብ ገለ ረኺቡ ድሕሪ ምንባቡ ንኮፐርኒክስ ክርኢ ከም ዝመጸ ይእመን ሮቲከስ ናብ ኮፐርኒክስ ዝመጸሉ ዕላማ ኮፐርኒክስ ምርምራቱ ንኽሕትም ንኽደፋፍኦ እዩ ነይሩ ድሕሪ ንሰለስተ ዕቁዳት በይኑ ምጽናሕ ኮፐርኒክስ ናይ ፈለማ ተማሃራይን ተኸታልን ረኸበ እዚ ንኮፐርኒክስ ተስፋን ትብዓትን ከስንቕ ስለ ዝኽኣሉ ድማ እዩ ድሕሪ ገለ ግዜ ንመንእሰይ ሮቲከስ ጽሑፋቱን ናይ ሕትመት ፍቓድን ኣስኒቑ ዘፋንዎ ሕትመት እታ መጽሓፍ ኣብ ምውድኡ ኮፐርኒከስ ነተን ናይ መጀመርያ ቅዳሓት መጽሓፉ ርእዩ ኣብ 24 ግንቦት 1543 ካብዚ ዓለም ብሞት ተፈልየ ኣብ 1616 ዓመተ ምህረት ቤተ ክርስቲያን ሰባት ንመጽሓፍ ኮፐርኒከስ ልዕሊ መጽሓፍ ቅዱስ ከይኣምኑ ብምምሕፃን ነታ መጽሓፍ ኣብ ዝርዝር እተን ውግዛት ኣእተዋ ሓቅታት እዛ መጽሓፍ ንኽረጋገጽ ድሕሪ ኮፐርኒከስ ዝመጸ ጋሊሌዮ ዋጋ ክኸፍል ነበሮ ነቲ ካብ ኮፐርኒከስን ገለ ጋሊሌዮን ከይተመለሰ ዝተረፈ ዓለም ትሕንበብ እንተላ ንምንታይ ናብ ኣድማስ ዘይንብተን ዝብል ሕቶ 140 ዓመታት ድሒሩ ኒውቶን ክሳብ ዝምልሶ ድማ መጽሓፍ ኮፐርኒከስ ዝግባኣ ተቐባልነት ከይረኸበት ጸንሐት ኮፐርኒከስ ወዲ ሰብ ንዘመናት ኣኪበዮም ዝበሎም ናይ ስነ ጠፈርን ፊዚክስን ፍልጠታት ብንጽል ስነ ሓሳብ ዘዕነወ ግቡእ ቦታ ምድሪ ኣብ ኣድማስ ዘፍለጠ ነበረ እዚ ሎሚ ኣብ ወርሑ ኾይኑ ንዓለም ክዕዘባ ቀብሪ ናይ ሓደ ተመራማሪ ኣብ ኣድማስ ክእውጅ ዝኸኣለ ወዲ ሰብ ንኽፍጠር እኒ ኮፐርኒከስ ዋጋ ክኸፍሉ ነበሮም ኮፐርኒከስ ነቲ ማሙቕ ዝዓበየሉ ሕብረተሰብ ክቕይር ሰውራ የድሊ ነበረ ነቲ ዘዕበዮ እምነትን ዘገልገላ ቤተ ክርስቲያንን ክብድህ ሰውራ የድሊ ነቲ ዝቐሰሞ ትምህርቲ ከፍርስ ሰውራ ግድን ነበረ ኮፐርኒከስ ድማ ነቲ ሰውራ ጀመረ ሰውራ ስነ ፍልጠት ክቡራ ተኸታተልቲ እዚ ጽሑፍ ቁንጫል ታሪኽ ኮፐርኒከስን ኣበርክትኡ እናርእዩ ኪኖ እምነትን ዝጸንሑ ኣምራትን ክትመራመሩን ጀመርቲ ኤርትራዊ ሰውራ ፍልጠት ክትኮኑን ከተባብዓኩም ይተስፎ ዝቕጽል ግዜ ምስ ጋሊሌዮ ክሳብ ንራኸብ ሰላም ቅነ باسمرهم هايلة إذاعة الرنا الدولية صوت أريتري مستقل راديو الرنا ناصا دمتي إرتراويان صوتا بحوي يذكر حوت ولعي حوي تبارعي حوي تبالعي مخانو ناتفلتة نخنتو مستشرتة حوي تساورة بريت تعمرة رسون عرر نفس تورورة توك تروغروك كنيتو زي معرقة نفس سلام زرقة جو هم دم بوم كوسد نهجوم بارع نقوده على بامريت كدده رمز ساته زنبه بزي محرت اللبلبه زقهر حسين تفنجره أكلات فطور ترتره مريت دم جكوات صحي دم مزعوات بواي واي تهات بخي تقزمه بوي ويه لبام دوقعه صلي ود سب مستغوزازه سدرا بيت تبتنه بموتن سدتن تفتنه نصح حزان زختمه ادي صغرات درممه
أبو بمرير قهي حمامي ولاد مخنات مبلد كأزنات مرير بسلاح حدقة نبور هيوات زرقة ملاق عد عرقة انسسا برخا برققة مريت كويحون درقة سبون طريتون هلقة لب عشان جكانن روي لب لبا من دخان دمي انت مرحتي تصوتا دحرتي مرير زانتا دم ألافات زفاسسة صوتا كأيرو من تقسى من تحبسى من كنقسى نمسقنك قطامي سيراك أبراهام إذاعة الرنا الدولية صوت أريتري مستقل راديو إيرنا ناصا دمتي إرتراويان مقالة وشتعي حق سماي حق مدري كينو سلام كينو فقري انت هلو سناي قبري عنيمس قرهنات وعنيمس عشنات نغلوز خدو بأمنات مع السلام بار نزحت صار عمري زبلعو خمارز زخدونوس عمري تايدا سلقز علنت سلن مسائي تقبلي حلف رستي هاجرنات ناي علامة رأي سلزي أي كبولون عمس زبل أي تاللن بشفات كم تالو وحوف بمدفناك قبات أي تقل من عدي أي كدعن هزبي تمالي لومي صباح السايزك على نسعنات حريات نسعنات حريات نسعنات حريات نسعنات حريات قطامي يوناس قبراي مناي راديو إيرنا ناصا دمتي إرتراويان تخاتلت مدبنا بزقرمنا لكم تحسوا عاجبكم تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويون قرب لكم تللي وصحفات مزلو بتلمون دادراشانا نابريدي إيرنا @gmail.com وي راديو إيرنا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبنايم الاختصاص أنك تقدفوا لي كم تقولوا كزخاخركم دالي بسترفة بزمس ربوع أبتا مساسال ساعتين بستفليت حسن كساب نراخب تطعمو مس راديو إيرنا عبز مدبزي لمحبراوي هيوت زنصبارغو صحفات قطمتات درستاتن وازاتاتن زغرب خوينم اب هيوت نزقاطمو صقماتنا فتاتحو من عملخختانا معلتاوي هيوتنا تذكروتات مسنتن كالي ناطمامتانا بولقاوي هيوتنا نانصبارغه ززناقعن مخلطات زلقسن مدبيو تطعمو مس راديو إيرنا زخبركم سمعتنا نزي ساعزي تداليو زنبره حفشاوي مدباتنا أبز فتيمنا لنا راديو إيرنا